ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ፣ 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 ስራሕ ክብረት እዩ፣ ንስራሕ። ኤሪትራ መዓስ ረሲዕናኪ፣ ዝርሳዕ ኣይኮነን ፍቕርኺ፣ ነቋምት ኣሎና ናባኺ። ኤሪትራ መዓስ ረሲዕናኪ፣ ዝርሳዕ ኣይኮነን ፍቕርኺ፣ ነቋምት ኣሎና ናባኺ። ፋሕ ኢልና ደቅኺ የማን ጸጋም፣ ዘጥፍእ ረኺብና ዓቢ ጸገም። ከይነማሙቐሉ ፉፉ ኮይና፣ ባልዕ ዘረሓሕቕ ኣትዩና። እንታይ እሞ ክንገብር፣ እናፈተናኪ ርሒቕና ክንነብር። ዘይርሳዕ ታሪኽኪ ሓዚልና፣ ቅያ ቀደም ኣብ ውሽጥና ሒዝና። መቑሕ ማእሰርትኺ ክንፈትሕ፣ ንጸላም ለይትኺ ከነውግሕ። ኣለና ብሓባር፣ ሕልምታትኪ ጋህዲ ንምግባር። ኣለና ብሓባር፣ ሕልምታትኪ ጋህዲ ንምግባር። ኤሪትራ መዓስ ረሲዕናኪ፣ ዝርሳዕ ኣይኮነን ፍቕርኺ፣ ነቋምት ኣሎና ናባኺ። ኤሪትራ መዓስ ረሲዕናኪ፣ ዝርሳዕ ኣይኮነን ፍቕርኺ፣ ነቋምት ኣሎና ናባኺ። ኤሪትራ መዓስ ረሲዕናኪ፣ ዝርሳዕ ኣይኮነን ፍቕርኺ፣ ነቋምት ኣሎና ናባኺ። ኤሪትራ መዓስ ረሲዕናኪ፣ ዝርሳዕ ኣይኮነን ፍቕርኺ፣ ነቋምት ኣሎና ናባኺ። ፍቕርኺ ውስናን ርሕቀት ቦታ፣ ንስኺ ኹናተይ መደምደምታ። ኣይትስግእ ብኣና ኤሪትራ፣ ምሳና ኣሎ ናይ ጅግና ሓደራ። እንታይ እሞ ክንገብር፣ እናፈተናኪ ርሒቕና ክንነብር። ወግሒ ጸብሒ ብኣኺ ክንሓስብ፣ ተቓሊስና ንዓኺ ክንገስብ። ተሳኢልካ ኣብ መርዓት ዓይንና፣ ህይወት ክንልክዓ ብኣኺ ኢና። እንታይ እሞ ክንገብር፣ እናፈተናኪ ርሒቕና ክንነብር። እንታይ እሞ ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ኣገዳሲት ኣርእስቲ እየ ሒዘልኩም መፅዮ ዘለኹ። ናይ ብሓቂ ኣብ ካልእ ሕብረተሰብ ዘጋጠመ ክስተት እዩ፣ ግን እዚ ነገራት እዚ ኣብ ህይወትና ዋላ እንተዘየጋጠመና ክንፈልጦን ክንመሃረሉን ኣዝዩ ኣገዳሲ ኮይኑ ስለ ዝረኸብክዎ እዩ። እምበኣር እዛ ኣርእስቲ ናይ ሎሚ ንሪኦ ሓደ ብሓደ እናረኣናዮን ብሓደ ኣናላይዝ እናገበርናዮን ክንከይድ ኢና። ኣብ ፍርድን ኣብ ስጉምትን ኣብ ጸርፍን ከያተና ካብ መጀመርያ ቀስ ኢልና እናረኣናዮ ክንከይድ ኢና እሞ Just one second፣ ከርእየኩም እየ። ፊልሚ ኢና ክንርኢ። Very important ፊልም እያ። ኣስተውዒልኩም ረኣይዋ ክሳብ መወዳእታ። ሓጻር እያ ግን ብዙሕ ብዙሕ ትምህርቲ እዩ ዘለዋ። ዓቢ ምስትውዓል ድማ የድሊ። ቅድሚ ናብኡ ምኻድና ነታ ቪድዮ ላይክ ሃብዋ ናብ ካልኦት ንክትበጽሕ ፕሊስ። ላይክ ተገይርኩማ ናብ ካልኦት ክትባጻሕ ትኽእል፣ ብዙሕ ሰብ ድማ ክመሃረላ ይኽእል። So let's go. So ካብ መጀመርያ ኣስተውዕሉ፣ እዛ ሓጻር ፊልም እያ። Very important ስጉምቲ ድማ እዩ። ኣብ ነፍሲ ወከፍ እናተረዳእኹማ ኺዱ። What the hell are you? Who are you? Oh, honey, did you say something? Whoa! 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 What's going on here? Hey, Karen, I don't know. I'm his lover. What? Hey, A lover? ኦኬ፣ ኣብዚኣ ወዲ ኣብ ክፍሊ ከሎ ኣብ ሆቴል ኣጋጣሚ በቲ ባልኮኒ ሓንቲ ጓል ጥራያ ዝኾነት ብጃማ ቢክኒ ዝገበረት ማለት እዩ መፂኣቶ። ሰበይቱ ኣብ ባኞ ፀኒሓ ማለት እዩ። ውፅእ ኢላ ምስ መፀት እታ ጓል ድማ ነቲ ሽጉማኖ ክፍት ኣቢላ ኣውርያቶ። ሕጂ ኩልና ኣብዚ ኣብ ባኞ ፀኒሕካ ከምዚ ዓይነት ነገር፣ ንኣብነት ነተን ደቂ ኣንስትዮ ማለት እዩ፣ ሕቶ፣ ሰብኣይኪ ሃንደበት ምስ ሓንቲ ጓል ዘይፈልጣ ጥራያ ክዳና ኣብ ገዛ እንተፀኒሓትካ ወይ ካብ ሆቴል እንተፀኒሑኪሲ እሞ ከምዚ ሕጂ ዝረኣናዮ ወላ ሓንቲ ዘይፈልጣ ተኮይኑ ክንኣምኖም ንኽእል ዶ ንሰባት? ከምኡ እውን ወዲ ጓል ዝኾነ ይኹን ኣጋጣሚ ኮይኑ ምስ ወዲ ዘይሓሰበቶ እውን እንተፀኒሓትና ክንኣምን ንኽእል ዶ? ክንደይ ሰባት ክንኣምኖም ንኽእል? እዚ ወዲ እታ ጓል ሃንደበት እያ መፅያቶ ዘላ። ስለምንታይ መፅያቶ ፅንሕ ኢልና ክንርእዮ ኢና። ከምዚ ኣጋጣሚ ከጋጥም ከሎ ግን ነቶም መፃምድትና ዲና ንኣምን፣ ንዓይንና ዲና ንኣምን፣ ወላ እምነት ኣብ ልዕሊ መፃምድትና እዩ ዘለና? እናሓሰብናሉ ንኺድ። I hope ድሓር ፅንሕ ኢልና ክንርእዮ። Yes, he made me hide under the bed when you came in. Sorry, I didn't know he was married. She's lying. She's lying. That's not what happened. And hey, hey, cover yourself now. How dare you? እንታይ ኢላቶ እታ ጓል? መን እያ እዚኣ? እንታይ ትገብር ኣላ? ገለ ምስ በላቶ ሲ፣ ኦ፣ ምርዑ ምዃኑ እኳ ኣይፈለጥኩን፣ ንስኺ ክትመፅእ ከለኺ ኣብ ትሕቲ ዓራት ሓቢኡኒ ነይሩ ብምባል እታ ጓል ብደገ ክትመፅእ ከላ ሪኢኽናያ ፀኒሕና፣ ከምኡ ኢላ ትነግራ ኣላ ነታ ሰበይቱ ማለት እዩ። ሰበይቲ እያ እታ እዛ ሕጂ ንሪኣ ዘለና ማለት እዩ። ሕጂ እቲ ኣስተውዒልኩም ረኣይዋ፣ very important story ዘለዋ። How could you do this to me? On our honeymoon! Hey, this is the first time I ever seen this girl. We didn't know each other, I swear. Okay. ኣብ ሕጽኖት እዮም ካ ዘለዉ እቶም መርዓውቲ ማለት እዩ። ሕጂ ሲ ከመይ ጌርካ ኣብ ሕጽኖተይ ከምዚ ትገብረኒ? ከመይ ጌርካ ነዚ ትፈድየኒ ትብሎ ኣላ። እሱ ኸዓ ኣነ እዚኣ ጓል እዚኣ ኣይፈልጣን እየ፣ ሕጂ እየ ዝሪኣ ዘለኹ፣ ሃንደበት እዩ ንዓይ፣ ፕሊስ እመንኒ፣ ክምሕለልኪ ክእል እየ፣ ፕሊስ እመንኒ ይብላ ኣሎ። ሕጂ እቲ ንሱ ዝብሎ ዘሎን እቲ እሳ ትርእዮን ዘላን ኣገናዚብና ንራዮ። እሳ ትርእዮ ዘላ ካልእ ጓል ጥራያ ዘላ እዩ ትርኢ ዘላ። ንሱ ድማ ወላ ክእምና ሓደ ሓደ ግዜ እቲ ቃላት እኹል ኣይኮነን። እዚ ነብስና ኣብ ከምዚ ቦታታት እንተውሪድናያ፣ ከምዚታት ርኢና እንተጸኒሕና፣ ጽባሕ ንግሆ ሕማቕ ከጋጥም ከሎ እውን ክንልብም ንኽእል ኢና። ግን እዚኣ ኣብ መወዳእታ ኣገራሚ ፍጻመ ክንርእየላ ኢና። What's my name? Billy. Oh God, I can't believe it. Oh God, I can't believe it. Oh. ከም ንፈተና ኢሉ ነታ ጓል መን እዩ ሽመይ ኢሉ ምስ ሓተታ፣ ቢሊ ኢላ ሽሙ ነጊራቶ ማለት እዩ። መሊሱ ተገሪሙ፣ ምናልባት ግን ካብቲ ጽሑፍ ኣብኡ ዘሎ እያ ኣንቢባቶ ዝኸውን እናበለ ነታ በዓልቲ ቤቱ ክእምና ይፍትን ኣሎ። Come on, you see? She just saw my name. We really don't know each other. She just climbed onto her balcony from the room next door. I don't know, this is some kind of a prank. Stop! You're just making it worse. No, wait, I'll prove it. Hey, come on, come on, let's go. Let me go. I'm gonna show you. Don't touch me. This is just terrible mistake. Come on. ሶ ነታ ሰበይቱ ንከእምና ይጽዕር ኣሎ። እዚ ብጌጋ ኣጋጢሙ ዘሎ እዩ፣ ኣነ ይወዓልክዎን ኣይፈልጦን እየ እናበለ ይእምና ኣሎ። ግን ንኸእምና እውን ከቢድ እዩ እቲ ኩነታት ማለት እዩ። Open the door. I can. Open the goddamn room. I would open it if you had bothered to rent it. Give me the key. Now. You can look for it yourself if you're so sure. Just the way you like. Come on. Why? Why you do this? ሶ ምናልባት መፍትሕ ስለ ዘይብላ ኢሉ ደገ ውፅኡ እስከ ከፊት ክእተዊ ሕጂ ይብላ ኣሎ። ስለዚ ኣነ ዘእተኹ እንተኮይነ ንሳ ከዓ ኣብ ላዕሊ ኮይና እንተ ኣብ ውሽጢ እቲኻ ንባዕልካ ከፊትካ ዘእተኻንሲ ከመይ ገይረ እየ ክኣቱ ኢላ ኣክት ትገብረሉ ኣላ ማለት እዩ። ሕጂ ብጣዕሚ ኮምፕሊኬትድ ስቶሪ። To me. Are you out of your mind? Let's go. ነታ ጥቃ ዝነበረት ኔክስት ሩም ዝነበረት ሰይሩ ኣትዩ ኣሎ፣ ምናልባት ካብኡ መፅያ ከይትኸውን ኢሉ። No, don't touch me. You'll see it now. ወላ ሓንቲ ይረኸበን። I don't understand. Honey, I really don't understand why he's keeping on the show. Maybe she got in from somewhere else? Jesus, Billy, I'm not Spider-Man. That's the last room. Just admit it already. Tell her honestly that you are cheating. No, that's not true. እንታይ ትብለላ? ክንዲ ምንታይ ኢኻ ክትሓብእ ትፍትን ዘለኻ? ንገራ እቲ ሓቂ። ምሳይ ቺት ትገብር ከም ዝነበርካ ንገራ እቲ ሓቂ፣ ኮለል ኣይተብለኒ። ምናልባት ብገለ ኣቲኺ ትኾኒ ኢሉ ምኽኒታት ነታ ሰበይቱ ክእምን ይፍትን ኣሎ። ኖ፣ እቲ ሓቂ ንገራ ንሰበይትኻ፣ እዚ ምኽኒት ኣይሰርሕን እዩ ብምባል ትዓጽወላ። There you go. You drove her crazy. Tara! Tara, wait, please, just wait a minute. I really don't know what's going on. Oh, what's the matter? You're confused by your own life. I'm not lying to you, I swear. I just can't prove it to you. Get yourself a good lawyer, because I'm gonna take you for everything you've got. ንክእምና ኣዝዩ ይሽገር ከም ዘሎ ይነግራ ኣሎ። ምናልባት እቲ ቋንቋ ዘይርዳኩም፣ ንክእምና ተሸጊሩ፣ እዚ ነገር እዚ ኣነ ይወዓልኩም፣ ፕሊዝ እመንኒ ይብላ ኣሎ። ንሳ ኸዓ እንታይ ዝእመን ኣለካ? ክትሰርቕ ኢደ ፈንጂ ተታሒዝካ ዘለኻ፣ ሕጂ ተወዲኡ ዘሎ እዩ እናበለት ተቕፅሎ። Everything. Honey, I'm begging you, just trying to set me up. Yeah, sure, sure. Of course, you're innocent. You didn't do anything. It's not your fault, as always. What's wrong with this door? Let me try. Okay, I'm gonna call the reception. Yeah, that, እንታይ ኢላቶ ኣላ? እዚ ቺት ክትገብር ስለ ዝረኸብኩኻ፣ ንኹሉ ዘለካ ሃብቲ ብኡ ክኸሰካ ኢላቶ ኣላ። ምኽንያቱ ምርዕዋት እዮም፣ ኣብ ሕጽኖት እዮም ዘለዉ። ስለዚ ሕጂ እውን ከም ልሙድ ሓሶትካ ትቕጽሎ ኣለኻ ትብሎ ኣላ። I'd like to talk to the manager. ሕጂ ኣስተውዕሉላ። That's room 712. Honey, oops. How did you do that? Can you open any door with the same card? No. Just the one you paid for. Darling, I'll explain everything. That's not what you think. I just So you've been working together all this time? You thought if you got your friend to pretend to be my mistress, you could squeeze money from me? No, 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 you're getting it wrong. You want a divorce? You want to go to a court? Well, you know what? I'm fine. ሓንሳብ እዚኣ ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. With that, I'll see you in court. If you ever get out of here, of course. What do you mean? So እንታይ እያ ነይራ እታ ፊልም መስለኩም? ብሕፅር ዝበለ፣ ብጣዕሚ ዘሰንብድ ስቶሪ እዩ። እዚኣ ጓል እዛ ሰበይቲ ናቱ፣ እዛ ሕፅይቲ ናቱ ወይ ከዓ እዛ መርዓት ናቱ ማለት እዩ። እታ ጓል ብኻልእ ማዓፆ ኣትያ ብባልኮኒ ገይራ እያ ኣትያቶ። እንታይ እዩ ኸቲ ስቶሪ? ሴት ኣፕ እዩ። ፊልም ሰሪሓትሉ ነይራ እዛ ጓል። ምስኡ ክትፋታሕ ስለ ዝደለየት እታ ሰበይቱ ማለት እዩ። ሃብታም ስለ ዝኾነ ምስ ሰበይቲ ምስ መሓዛኣ ኮይና እታ መሓዛ ኣብኣ ክትኣቱ እሞ ኢደ ፈንጂ ክትሓዝ፣ ድሕሪኡ ምኽንያት የብሉን። እቲ ፍትሕ ድማ ሪዝነብል ቅቡል ምኽንያት ኣለዋ። ከምዚ ዓይነት ፍትሕ ድማ ነቲ ወዲ ወይ ከዓ ነቲ ሓዳር፣ ብፍላይ ነቲ ዝሰርቕ ዘሎ ሃሳይ ክኸውን ይኽእል እዩ። ኣብዚኣ ሕጂ ክንርድኦ ዘለና ፊልም ስለ ዝኾነ፣ እዚ ፊልም እንድዩ፣ ከም ሪያሊቲ ኣይትውሰድዎ። ዋላ ሕጂ እውን ከምዚ እናገበረ ፊልሚ ኣይተቐድሐን ኣሎ እዚ ነገር እዚ። ዋላ ከምዚ ኣጋጢምዎ ከሎ ኤቪደንስ እንተዘይብሉ ብዓይኒ ሕጊ ክንሪኦ ከለና ከምዚ ክትገብር ርእየያ ኣይሰርሕን እዩ። ስለዚ ስቲል ግን ረእይዎ እቲ ኩነታት ኣብ ህይወት ንረብሓ ኢልካ እንታይ ክግበር ከም ዝኽእል ክንመሃር ንኽእል። ካብዚ ሰብ ንረብሓ ክብል ዘይገብሮ ነገር የብሉን። ጀስት ነዚኣ እሞ ክንውድኣ ኔክስት እቲ ኣገዳሲ ነጥቢ ክንሪኦ ኢና። What are you doing? Stop it! No! Billy, open the door! Open the door, please! Don't! I'm your baby! Billy, no! Open up! Open up! Billy, I'm your baby! Please don't do this to me! Don't make me! Billy, open the door! Billy, open the door! Billy, don't make me! So ካብዚኣ ኣርእስቲ እዚኣ ሕጂ እንታይ ርኢና ኣለና? መጀመርያ እቲ ኩነታት ክሳብ ክንደይ ከቢድ ክኸውን ከም ዝኽእል ርኢና ኣለና። ምኽንያቱ እዚ ንነብረሉ ዘለና ዘበን ኣዝዩ ሓደገኛ እዋን፣ ኩሉ ሰብ ብረብሓ ተጠላቒሉ ዘሎ ግዜ ኢና ዘለና። ስለዚ ከም ዝረኣናዮ ንእግረ መንገድና ንኽንፈልጥ ሓደ መፅናዕቲ ካብ ሰለስተ ኣርባዕተ መፅናዕታት ዝበፀ ውፅኢት ማለት እዩ። ጠንቂ እቶም ቀንዲ ጠንቂ ናይ ፍትሕ ዝኾኑ ዘለዉ ኣብዚ ምዕቡል ዓለም፣ እዚ ሪሰርች እዚ ኣብ ኣሜሪካ እዩ ተኻይዱ። ብሓፈሻ እዚ ምዕራባዊ ዓለም ድማ ተመሳሳልነት ባህሪ ኣለዎ። ስለዚ ጠንቂ ናይ ፍትሕ እናኾኑ ዝመፁ ዘለዉ ሸሞንተ ኣገደስቲ ነጥብታት እንተርኢና ኣብ ሰለስተ ጆርናልስ ሓደ ናይ 2020 ኤዲሽን ናይ Journal of Sex and Marital Therapy ዝብል፣ ከምኡ እውን ቅዳሕ ናቱ ናይ 2019፣ ከምኡ እውን Journal of Divorce and Remarriage ኣብ ዝብል ሰለስተ መፅናዕትታት ከም ዝተረኣየ እቶም ቀንዲ ጠንቂ ናይ ፍትሕ ኮይኖም ዘለዉ ኣብዚ እዋን እዚ ቀዳማይ ገንዘብ እዩ። So ገንዘብ እቲ ቀዳማይ ምኽንያት ወይ ጠንቂ ናይ ፍትሕ ኮይኑ ኣሎ። ገንዘብ ክንብል ከለና ከ እንታይ ማለት እዩ? ዝተፈላለየ ርድኢት ኣብ ገንዘብ፣ ንኣብነት ናይ ጸዓዱ ገንዘብ ካልእ ርድኢት ናይ ገንዘብ ናይ ጸዓዱ ካልእ እዩ ክኸውን ዝኽእል። ወልፊ ናይ ቁማር ድዩ እሱ እውን ኣሎ እንዲ ኣባና። ኣባና ንኣብነት ኣብ ሕብረተሰብና ገንዘብ ክንብል ከለና ብዙሕ ንሓዳራት ዘሰሓም ተሎ ናይ ስድራ ጉዳይ እየ ክብል ይኽእል ኣነ። እሱ ኸዓ ስድራኣን ስድራኻን ተደጋጋሚ ሓደ በቲ ይመጽእ፣ እቲ በቲ ይመጽእ፣ እቲ ነቲ ክሕግዝ ደሊ ገለመለ። እዚ ኣብ ሓዳራት ናትና ዓቢ ጸገም፣ ዓቢ ወጥሪ ፈጢሩ ዘሎ እዩ ክንብል ንኽእል። ስለዚ ሓደ ካብቲ ኣብ ምዕራባዊ ዓለም ይኹን ኣባና እውን ኣብ ሕብረተሰብና ኣብዚ ደገ ዘሎ ከቢድ በዳሂ ነጥቢ ኮይኑ ዘሎ ገንዘብ እዩ። ስለዚ ቴማ ናይ ገንዘብ ወይ ከዓ ኣርእስቲ ናይ ገንዘብ ሸለል ክንብሎ የብልናን። ሓደገኛ ክኸውን ይኽእል እዩ። ሓደ ካብቶም ብመጽናዕቲ ተደጋጋሚ ዝረኣዩ ዘለዉ ጠንቂ ናይ ፍትሕ ኮይኑ ዘሎ ነጥቢ ድማ እዩ። እቲ ካልኣይ ጠንቂ ናይ ፍትሕ ኮይኑ ዘሎ lack of respect፣ እሱ ድማ ክልቲኦም መጻምድቲ ኣብ ሓድሕዶም ዘለዎም ኣኽብሮት ክጎድል ከሎ፣ ፍቕሪ ክጎድል ከሎ፣ ኣብዘን ነጥብታት እዚኣተን ፍቕሪ ዝበሃል የለን። ምኽንያቱ እቲ ፍቕሪ ዝበሃል ቃል እንድዩ፣ ብኸመይ ክትገልጾ ትኽእል ኣይትፈልጥን ኢኻ። ግን እቲ ፍቕሪ ኣብ መንጎ እዚኦም ነጥብታት እዩ ዘሎ። እዞም ነጥብታት እዚኣቶም ቦትኦም ሒዞም ተሎ ኣብቲ ህይወት እቲ ፍቕሪ ኣሎ ማለት እዩ። ስለዚ ንሪኦ ኣለና ፍቕሪ ስለ ዝጎደለ ዝብል ኣብዚ ነጥቢ የለን። ኩላቶም እቶም ጠንቂ ፍትሕ ካብ ፍቕሪ ወፃኢ እዮም ከም ንሪኦ ዘለና። ስለዚ ክብረት ንኣብነት ንተፍቅሮ ሰብ ክዝንጥሎ ወይ ከዓ ክብረት ከተጉድለሉ ይትኽእልን ኢኻ። ስለዚ ኣኽብሮት ኣብ ክልቲኦም ሰባት ክጎድል ከሎ መበገሲ ወይ ከዓ ገለ ካብቶም ናብ ፍትሕ ክወስዱ ዝኽእሉ ኣርእስታት ምዃኑ ምግንዛብ የድሊ። ስለዚ ተኸባቢርና ክንከይድ ይግባእ። ቁፅሪ 3፣ no sex or bad sex፣ ፆታዊ ርክብ፣ ፆታዊ ርክብ ዘይምህላው ኣብቲ ሓዳር ወይ ድማ ሕማቕ ኣብ ፆታዊ ርክብ ዕጋበት ኣብ መንጎ እቶም ክልተ መፃምድቲ ዘይምህላው ገለ ካብቶም ኣገደስቲ ጠንቂ ናይ ፍትሕ ኮይኑ ይርከብ ማለት እዩ። ስለዚ ፆታዊ ርክብ ሸለል ኢልና ክንሪኦ የብልናን። ብወገን ወዲ ይኹን ብወገን ጓል ኣብቲ ሓዳር ዕጋበት እንተዘየለ ናይ ፆታዊ ርክብ እቲ ዝዓበየ ፀገም ኣብ ሕብረተሰብና ክኸውን ዝኽእል ከዓ ግሉፅነት ዘይምህላው። እንታይ ትደልዪ ንስኺ፣ እንታይ ትደሊ ንስኻ ተዘራሪብካ ክትዘራረበሉን ክትመያየጠሉን ሕግታት ከተውፅኣሉን ክትረዳድኣሉን ዘለካ። ደቂ ኣንስትዮ ንፆታዊ ርክብ ከም ጅሆ መትሓዚ ወይ ከዓ ዕላማኻ መህረሚ ክትጥቀማሉ ክትጥቀማሉ የብልክን፣ ዓቢ ጌጋ እዩ። ደቂ ተባዕትዮ ድማ ካብተን ደቂ ኣንስትዮ እንሓቶ ነገራትን እንጽበዮ ነገራትን ደረት ክንገብረሉ ኣለና። ልዕሊ ዓቕመን ወይ ከዓ ካብ ድሌታተን ወጻኢ ክንሓትት የብልናን። እንታይ ማለት እዩ? ብክልቲኡ ወገን ክትረዳድኣሉ ክትክእል ኣለካ። ግሉጽነት የድልዮ። ኣይ ቲንክ ናይ ጾታዊ ርክብ እቲ ዝዓበየ ጸገም ክኸውን ዝኽእል ኮሚኒኬሽን፣ ምርድዳእን ግሉጽነት ዘይምህላውን ክኸውን ይኽእል ኢለ ይግምት። ኣነ ግን 100 ካብ 100 ክኸውን ኣይክእልን፣ ግን ኣገዳሲ ኣርእስቲ ምዃኑ ግን ክንሓስበሉ ክንክእል ኣለና። ኔክስት፣ ክልቴኻ ኣብቲ ህይወት እናቐጸልካ ከለኻ እቲ you grow apart ይብሎ። እዚ ኸዓ እቲ ድሌታትካን ባህግታትካን እናተፈላለየ ይኸይድ። ንሳ ትደልዮ ንስኻ ትደልዮ ነንበይንኻ ይኸውን። ሓደ ዕቤት ይደሊ፣ እቲ ሓደ ግን ጠጠው እንተድሕር ኢሉ፣ እዚ እውን ናብ ፍትሕ ክወስድ ይኽእል እዩ። እዚ ሕጂ ይረአ እዩ ኣብ ብዙሕ፣ ከምዚ ኮይናትኒ፣ ከምዚ ኮይንኒ ዝብሉ። ኣነ እውን ብግደይ ብዙሕ ሰብ እዩ ኮንታክት ዝገብረኒ። ስለዚ ክልቴኻ ብሓደ ክትዓቢ እንተዘይክኢልካ ወይ ከዓ ክትምዕብልን ክትመሃርን ክትልወጥ እንተዘይክኢልካ፣ እቲ ሓደ ኣመና ክልወጥ ተጀሚሩ፣ ናይ እቲ ካልኣይ ክፈላለዩ ስለ ዝኽእሉ፣ እሱ እውን ናብ ፍትሕ ክወስድ ከም ዝኽእል ምስትውዓል የድሊ። ኣብ መበል ሓምሻይ ደረጃ ዝሙት ወይ ከዓ ቺቲንግ ይብልዎ ኣለዉ፣ ካብ ጾታዊ ርክብ ወጻኢ ርክብ ምግባር። እዚ እውን ሓደ ካብቶም ጠንቂ። መብዛሕትኡ ግዜ ንሕና ፍትሕ በዚ ቺቲንግ ወይ ከዓ በዚ ጾታዊ ርክብ ካብ ሓዳር ወጻኢ ዝግበር ጥራይ ዝመጽእ እዩ ዝመስለና። ኖ፣ ብኡ እውን ይመጽእ እዩ። ካብኡ ንላዕሊ ግን ካልኦት ኣርእስታት፣ ንኣብነት ሓንቲ ኣርእስቲ ጥራይ ዘይኮነት፣ ካብዚ ክልተ ካልኦት ተጸኒሑ ሳልሳይ ተተወሲኹ ንመዛዘሚ ይኸውን። እዚ ዝብሎ ዘለኹ ኣርእስታት ትቕበልዎ ዶ ኣይትቕበልዎን ወይ ካባኹም ክሳብ ክንደይ ርሒቑ ኣሎ? One second please. One second. Alright. So ክሳብ ክንደይ ምሳኹም ይኸይድ ወይ ከዓ ክሳብ ክንደይ ትሰማምዑ እስከ ምልክት ግበሩ። ኣብቲ እታ ቪድዮ እውን ላይክ ግበርዋ። ናትኩም ርእይቶ፣ እዚ ዝብሎ ዘለኹ ትሰማምዕሉ ተኮይንኩም ሓደ ሓደ እስከ ጸሓፍ ኣብቲ ቻት፣ ምእንታን ንስኻትኩም ዘይትፈልጡ ወይ ከዓ ናትኩም ተመክሮ ሕቶ እውን እንተሎ ሓንቲ ክልተ ክንትንክፍ ንኽእል ኢና። So next፣ let's say መበል ሻድሸይቲ ድማ parenting disagreements። ውላድ እንተለካ ናይ ውላድ ኣብ ደቅኻ ዘለካ ናይ መዕበያ፣ ናይ ምቕጻዕን ናይ ኣተሓሕዛን ፍልልይ እውን ናብ ፍትሕ ከምጽእ ይኽእል እዩ። ስለዚ እዚ እውን ብፍላይ ሓደ ካሊእ ይደሊ፣ እቲ ሓደ ካሊእ ይደሊ፣ ቀጻሊ ንውላድ፣ ንደቅኻ ክትገብሮ ትኽእል ሓላፍነታት ወይ ከዓ ናብ ደቅኻ ዘለካ ተበግሶታት ክፈላለ ከሎ እሱ እውን ንባዕሉ ናብ ፍትሕ ከብጽሕ ይኽእል እዩ። ኣይ ቲንክ ኣብ ሕብረተሰብና ድማ ኣብ ደቅና ድሌትን ብዙሕ ኣብ ደቅና ጽቡቕ ነገር ስለ ዘለና እቲ ድሌታትና ግን ያ ብጣዕሚ ጽቡቕ፣ ያ፣ I can imagine. So ኣብ ደቅና ዘለና ፍልልያት እውን ናብ ፍትሕ ከብጽሕ ይኽእል ይብሉ። ግን ብሓፈሻ I don't think ዓቢ ኣርእስቲ ኮይና ይስምዓኒ። ክህሉ ይኽእል እዩ፣ ግን ምናልባት ናትኩም ርእይቶ ክርኢ ሰሚዐ። ኣዲክሽን፣ የስ፣ ወልፊ። ወልፊ ክንብል ከለና ናይ መስተ ክኸውን ይኽእል፣ ናይ ሽጋራ፣ ብሽጋራ እኳ ዝፋትሑ ኣለዋ ይብልኒ፣ ግን ንሱ እውን ሓደ ጸላዊ ባእታ ክኸውን፣ ዝኾነ ዓይነት ወልፊ ናይ ቁማር ክኸውን ይኽእል። ብሰንኪ ቁማራት ክንደይ ሓዳራት ይበታተን ከም ዘለውን ይበጽሓኒ እዩ ብዙሕ ግዜ። ብፍላይ ደቂ ኣንስትዮ ሰብኡተን ብዙሕ ቁማር ፃወቲ ተኮይነን ብጣዕሚ ከቢድ ከም ዝስምዐን፣ ምክንያቱ ከቢድ እዩ እቲ ገንዘብ ዘዝሰራሕካዮ ንደገ ክወፅእ ተኮይኑ ንሓዳር ዓቢ ነውፂ ክገብረሉ ከም ዝኽእል ይርድኣንን። ስለዚ ሓደ ካብቲ ወላ ብዓለም ደረጃ እውን ከለ ካብቶም ዓበይቲ ኣርእስታት ምዃኑ፣ ስለዚ መስተ ክኸውን ይኽእል፣ ቁማር ክኸውን ይኽእል፣ ካልእ እውን እዚ ናይ ፖርኖግራፊ፣ እዚ ናይ ጾታዊ ርክብ ብኮምፒውተር ድዩ ብሞባይል ዝረአ፣ ንሱ እውን ኣዲክሽን ኣለዎ። ንሱ ክኸውን ይኽእል፣ ካልኦት ናይ ሓሺሽን ናይ ገለምን ክኸውን ይኽእል። ስለዚ ወልፍታት እውን ኣብ ሓዳር ናይ ፊልም ወልፍታት እውን ኣሎ። ብሰንኪ እዚ ብፍላይ ኣብ ደቂ ኣንስትዮ ሰበይተይ ካብ ፊልም ኣይትፍለን እያ፣ ምሉእ ሰዓታታ ኩሉ ግዜኣ ኣብ ፊልም እያ ትሕልፎ ገለ ዝብሉ ኣወዳት ብዙሕ ግዜ በፂሖም ኣለዉ። ስለዚ ናይ ፊልም ወልፊ እውን ፀገም ክኸውን ከም ዝኽእል ብኡ ዝፋትሑ ኣለዋ ይብልኒ እየ። ግን ወልፍታት ዝተፈላለዩ ክኾኑ ይኽእሉ። ስለዚ ገለ ካብቶም ጠንቅታት ናይ ፍትሕ እውን እዮም ይብልዎም። ኣብ መወዳእታ ድማ irreconcilable differences፣ ክትረዳድኣሎም ዘይትኽእል ፍልልያት ኣብ ህይወት ድማ ከም መበል ሻምናይ ምኽንያት ናይ መፋትሒ ገይሮም ይቆፅርዎ። ስለዚ እዘን ሸሞንተ ነጥብታት ብብዙሕ መፅናዕቲ ከም ዝተረጋገፀ ኣብ ምዕራባዊ ዓለም ጠንቂ ናይ ፍትሓት እየን። ስለዚ ኣብዚኦም ነገራት እዚኣቶም እንተለውና ኩሉ ሰብ ኣብ ገሊኡ ገሊኡ ዘይምርድዳእ ወይ ከዓ ምፍልለያት ክህልዎ ይኽእል እዩ። ዘሎ እዩ ናይ ደቂ ሰባት ባህሪ። እዚኦም ነገራት እዚኣቶም ግን ዲስካስ ጌርካ ተመያይጥካ መዕለቢ ክትረኽበሎም እንተዘይክኢልካ ኢቨንቹዋሊ ነቲ ሓዳር ኣብ ሽግር ክእትውዎ ከም ዝኽእሉ ክንፈልጥን ከነስተውዕልን ይግባእ። ስለዚ ከየናውሓልኩም እዛ ኣርእስቲ እዚኣ ናይ ሎሚ ንኸምዚ ኢለ ገይረያ። ኣብ ዓለም ንረብሓ ንገንዘብ ተባሂሉ ዘይግበር የለን። ክንጥንቀቕ ክንክእል ኣለና። ጽባሕ ንግሆ ዋይ ዋይ ዘምጽኦ ለውጢ የብሉን። ኩሉ ግዜ ዓይንና ከፊትና ክንከይድ ኣለና። እዚኣ ፊልም ዝረኣናያ ኣብ ሓዳራትና ጥራይ ዘይኮነ ካልኦት ሰባት ከምኡ ገይሮም ሴት ኣፕ ክገብሩልና ከም ዝኽእሉ ክንፈልጥ ኢለ ገይረያ። I don't think ከም ናተይ ርድኢት ሓበሻ ከምኡ ክንገብር ንኽእል ኢና ኢለ ይኣምን። ክሳብ ክንዱ ተንኮል ምናልባት ሓደ ሓደ ኣይሰኣኑን እዮም፣ ግን ሓደ ክሳብ ክንዱ ሃብቲ የብልናን ኣብ ክንዱ ሸረኻትን ተንኮልን ክንኣቱ ከም ዘሎ ይሰምዕ እየ፣ ግን ክንድዎ ከይከውን ይኽእል እዩ። ግን ኩሉ ግዜ ሰባት ንረብሓ፣ ንገንዘብ፣ ንጥቕሚ ክብሉ ክንዲ ምንታይ ክኸዱ ከም ዝኽእሉ ከነስተውዕል ክንክእል ኣለና። ኩሉ ግዜ ድማ ጥንቁቓትን መስተውዓልትን ክንከውን ኣለና። ጽባሕ ምስ ወረደ ካብ ዋይ ዋይ ምባል ኣቐዲምካ ኣስተውዒልካ ምኻድ እቲ ዝበለጸ ኮይኑ ይስምዓኒ። ስለዚ እታ ቪድዮ ትሪእዋ ዘለኹም ላይክ ኣብዋ። ከምዚ ዓይነት ኣርእስቲ ትደልዩ ተኮይንኩም ኣብ ቻት ግደፉለይ። ኣብ ካልእ ኣርእስቲ ድማ ከምዚ ዓይነት ቪድዮታት ዝረኣናዮ ብሓደ ሪፍሌክት ክንገብረሉ፣ ካብኡ ክንመሃር፣ ናስኻትኩም እውን ናትኩም ፊድባክ ክትቡ እናተጸበኹ ኣንዊሐያ ኣለኹ። እዛ ቪድዮ ሕጽር ብዝበለ ክገብራ ይደሊ ነይረ፣ ግን ኤኒወይ ሰንበት ስለ ዝኾነ ከይተረዳእት ነዊሓ። I hope ኣብ ካልእ ስራሕ ክንራኸብ። ከምዚ ዓይነት ኣርእስቲ ናትኩም ፊድባክ ግደፉ። ከም ትደልዩ እንተኮይንኩም ከምኡ ክገብር ክፍትን እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ። ጽቡቕ ሰንበት፣ ጽቡቕ ቅንያት እናበልኩ ክሰናበተኩም እየ። ቻው።